دمسي السنة إذي كاب كتما لندن زم حلالف دمسخم دمسي السنة يو ساعات أقيدو وغن يحسل حبر سبر وغن تعاكب السبسب وغن تعاكب السبسب في اللي كان سبتلازه سلام الهزمي تمنى أخيرنا لو تغنى عديكم هو مداني ساعات سلام كرات خطاتل تدمس السنة كميتو علوم أمنا يلوم ربع 18 حملة مدبنا فلما زينا كاتيلنا نتأمونجي إرتران إيتوبيان تخصيت زولو ركبات بزملكات أبستفال لي قرنعات عالم زركوب إرترويان زلا أخوات حستوتات حسابات كان أربالكم مينا حجم بقر زينا نهو برستات خنجمر ኣብ ኢትዮጵያ ዝነብሩ ኤርትራውያን ስደተኛታት ምስ ተኸሲቱ ዘሎ ናይ ሰላም ዕባለታት ብግዴታ ናብ ሃገሮም ናይ ምምላስ ስጋት ከም ዘይብሎም ተገሊጹ መንገዲ ኣየር ኢትዮጵያ ድሕሪ 10 ዓመት ሎሚ ናብ ኤርትራ በረራ ከም ዘካየደ ሮይተርስ ሓቢሩ ሚኒስትር ጉዳያት ወጻኢ ኢትዮጵያ ኣገልግሎት ወደብ ዓሰብ ንምጅማር ምድላዋት ይካየድ ከም ዘሎ ሓቢሩ ኣብ ወጻኢ ዝመደበር ኢሳት ዝተባለና ተቃወምቲ ኢትዮጵያ ማዕከን ዜና ዘቕረቦም ኢትዮጵያውያን ኣጋይሽ ኣኽብሮት መሰል ኤርትራውያን ሕጋዊ ስርዓት ምስ ዘይብሉ ስርዓት ዝገብር ሰላም ሙሉእ ከም ዘይኮነ ስክፍቶኦም ገሊጾም ብኻልእ ወገን ኣብ ኣዲስ ኣበባ ዝሕተማ ጋዜጣ ኦብዘርቨር ኤርትራን ኢትዮጵያን ሰላም ኣብ ዝገብራሉ ዘለዋ ሰዓት ኣብ ስደት ዝርከቡ ኤርትራውያን ኣብ ውሽጢ ሃገር ለውጢ ክግበር ይጠልቡ ክብል ኣብ አንቀጹ ኣስፊሩ ዜና ብዝርዝር ኣብ ኢትዮጵያ ዝነብሩ 10 ታታሽሓት ኤርትራውያን ስደተኛታት ምስ ተኸሲቱ ዘሎ ናይ ሰላም ዕባለታት ብግዴታ ናብ ሃገሮም ናይ ምምላስ ስግኣት ከም ዘይብሎም ትማል 17 ሓምለ ኣብ ኣዲስ ኣበባ ቤት ጽሕፈት ጉዳይ ስደተኛታት ኢትዮጵያ ኣራ ኣብ ዝተኻየደ ኣኼባ ተገሊጹ ኣብታ ኣኼባ ዝተረኽበ ወኪል ኣሰና ዓይነታ ምሕረት ኣብ ነዝብ ዝምልከት ዘዳልዎ ጸብጻብ ክትከታተሉ ንዕድም ኣብ ኢትዮጵያ ዝነብሩ ኤርትራውያን ስደተኛታት ምስ ተኸሲቱ ዘሎ ናይ ሰላም ዕባለታት ብግዴታ ናብ ሃገሮም ናይ ምምላስ ስግኣት ከም ዘይብሎም ተገሊጹ ኣብቲ ትማሊ ብ17 ሓምለ 2018 ወከልቲ ቤት ጽሕፈት ስደተኛታትን ካብ ስደት ተመለስትን ኣራ ምስ ተወከልቲ ስደተኛታት ኣብ ኣዲስ ኣበባ ዘካየድዎ ኣኼባ ኣብ ኢትዮጵያ ዝነብሩ ኤርትራውያን ስደተኛታት ምስ ተኸሲቱ ዘሎ ናይ ሰላም ዕባለታት ብግዴታ ናብ ሃገሮም ናይ ምምላስ ስግኣት ከም ዘይብሎም ተገሊጹሎም እቶም ተወከልቲ ናይቲ ቤት ጽሕፈት ነዚ ኣብ መንጎ ኤርትራን ኢትዮጵያን ተኸሲቱ ዘሎ ሰናይ ናይ ሰላም ስምምዓት ብምምጓስ ኣብ መስርሕ ግዴታዊ ምምላስ ስደተኛታት ግን ዘሰክፍ ነገር ከም ዘየለን ነቲ ኣብ ከባቢኦም ዝነብር ስደተኛውን ከይሰናበድን ኣብ ዘይተደለየ ዓቕሊ ጽበታዊ ስጉምቲ ከይኣቱን ቁርዑይ ዝኾነ ሓበሬታ ኣብ መሃብ ንጡፋት ክኾኑን ነቶም ተወከልቲ ስደተኛታት ኣተሓሳሲቦሞም እዚ ሎሚ ቅነ ኣብ ማሕበራዊ መራኸቢታት ክናፈስ ዝቐነየ ንጉዳይ ስደተኛታት ዝከታተል ኣካል መንግስቲ ኢትዮጵያ ኣብ ኣዲስ ኣበባን ከባቢያን ዝርከቡ ኤርትራውያን ስደተኛታት ኣብ ዝገበሩ ኣኼባ ናይ ጣዕሳ ፎረም እንተመሊእኩም ናብ ሃገርኩም ክትምለሱ ትኽእሉ ኢኹም ከም ዝበሎም ዝጠቅስ ዝንቡዕ ሓበሬታ ኣብ ስደተኛታት ኣሻቓሊ ጉዳይ ኮይኑ እኳ እንተቐነየ እቲ ሓቂ ግን ከምኡ ከም ዘይኮነን ክእረም ዝግብኦ ጌጋ ሓበሬታ ምዃኑን እቶም ወከልቲ እቲ ቤት ጽሕፈት ስደተኛታት ብተወሳኺ ኣረዲኦም እቲ ናይ ሓሶት ዜና ነቲ ብዕለት 11 12 13 ሓምለ 2018 ኣብ ኣዲስ ኣበባ ኣብ ዝተፈላለየ ሰፈራት ዝተኻየደሞ መሰላት ስደተኛታትን ተጠቃምነቶምን ምምራጽ ተወከልቲ ስደተኛታት ኣብ ዝግበረሎም ኣተሓሕዛ ንዘለዎም ሓሳባትን ርእይቶን ሕቶን ኣብ ዝብሉ ዛዕባታት ጥራሕ ኣተኪሩ ብኣቶ ሃይለስላሴ ገብረ ማርያም ናይ ሕጊ ኣገልግሎት ጉጅለን ናይ ስደተኛታት ኣፍልጦ መሃብን ሓላፊ ብተኸታተል ዝተኻየደ ኣኼባ ዝኾነ ይኹን ምስ ናይ ምምላስ ስደተኛታት ዝተሓሓዘ ኣርእስቲ ከም ዘይነበረውን ኣብቲ ኣኼባ ዝተሳተፉ ኤርትራውያን የነጽሩ يغنيلي مجمرة هيلان بحال سدتنيا خوينا ኣብ አዲስ አበባ ዘቅመጥ ኤርትራዊቲ እዚ ዜና በመጀመርታ ሓሶት ምዃኑ
ክገልጽ ፈቱ ኣነ ኣብ 3 ኣኼባታት ተሳቲፈ ኣብ ጎፋ መብራት ኣብ 24 ዝነበረ ኣኼባታት እዚ ነገር እዚ ከማን ኣይተላዓልን ዛዕባ ናይ ፎርም ጣዕሳ ዝብል ኣርእስቲ ኣይነበረን ኮሚቴ ምምራጽ ጉዳይ ኤርትራውያን ኣብ ኣራ ከመይ ክቅጽል ኣለዎ እንታይ ጉድለታት ኣለና እንታይ ከነማል ኣለና ዝብል ተደኮይኑ ካለ ዝኾነ ዝተላዓለ ኣርእስቲ ኣይነበረን ዮናስ በሃል ኣብቲ ዝተኻየደ ኣኼባ ኣብ ተሳቲፈ ነይረ ኣብቲ ናይ ጎፋ ዝነበረ ማለት እዩ ተዋሃበ ሓበሬታ ብዛዕባ ዘሎ ሁሉ ኩነታት እዩ እቲ ዝነበረ ከም ዝነበሮ ንክቅጽል ዝገልጽ ነይሩ ማለት እዩ እቲ ኣብ ሚድያ ኣብ ሬድዮ ሬና ዝተኸታተልክዎ ግን ከምቲ ብታኺባ ዝተባሃለ ኣይነበረን ስደተኛታት ናይ ጣዕሳ ፎርማልዮም ንኹምለሱ ክጉደዱ ዝብል ላምቢበ ማለት እዩ ፈጺሙ ከምኡ ሓበሬታ ኣይተዋህበን ስለዚ በዚ ኣጋጣሚ ኣብ ኢትዮጵያ ትነብሩ ስደተኛታት በዚ ዘሎ ናይ ሰላም መስርሕ ምምላስ ስደተኛታት ክኸውን ብዝብል ስግኣት ኣብ ዘይተደለየ ሽግርን ስጉምታትን ንኸይተኣትዎ በዚ ኣጋጣሚ ምሕጽንተና ነቕርብ መንገድ አየር ኢትዮጵያ በምክንያት እቲ አሞንጎ ኤርትራን ኢትዮጵያን ዝተኻየደ ኩናትን ን10 ዓመት ተቋሪጹ ድሕር ምጽንሑ ሎም ረቡዕ 18 ሐምለ 2018 ናብ ኤርትራ በረራ ከም ዘካየደ ሮይተርስ ሓቢሮም መንግስታዊ መርበብ ሓበሬታ ኢትዮጵያ ከም ዘመልከቶ ኣብስሎሚ ካብ አዲስ አበባ ናብ አስመራ ዝተኻየደ ንግዳዊ በረራ መንገድ አየር ኢትዮጵያ ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ ዘሎም ላዕሎት ሰበስልጣን መንግስቲ መራሕቲ ሃይማኖት ነጋዶን ካብ ቤተሰቦም ተፈልዮም ዝጸንሑ ዜጋታትን ዝርከቦም 456 ግያሾ ናብ አስመራ ከይዶም ኣለዉ ንመንግስታዊ ልኡኽ ኢትዮጵያ መሪሑ አስመራ ዝዓረፈ ቀዳማይ ሚኒስተር ኢትዮጵያ ነበር አቶ ሃይለማርያም ደሳለኝ ኣብ አስመራ ኣብ ዝሃቦ ጋዜጣዊ መግለጺ ቅንዕና ወሊዱ በመንገድ አየር ኢትዮጵያ አስመራ ክበጽሕ ምኽኣሉ ዝተሰምዑ ሓጎስ ገሊጹ ነቲ መስርሕ ሰላም ንዝኸፈቱ ቀዳማይ ሚኒስተር ኢትዮጵያ ኮነ ነቲ ተበግሶን ዝተቀበለ ውልቀ መላኽ ኢሳያስን አመስጊኑ ንሱ ነቲ ዝሓለፉ 20 ዓመታትን ኤርትራን ኢትዮጵያን ጥራይ ዘይኮነ ንመላእ ቀርኒ አፍሪቃ ዘኽሰረ ጽልኢ ብናይ ምትሕግጋዝ ዝምድና ብምሕዳስ ህዝብታት ኤርትራን ኢትዮጵያን ዝከሓስሉ ኩነታት ንምፍጣር ጻዕሪ ክግበር ከም ዘለዎ ብምጥቃስ ብዝተኻእሎ መጠን ንምዕዋቱ ኣበርክቶ ከም ዝገብር ድልውነቱ ገሊጹ እቲ ሓድሽ ተስፋ አፍሪቃ ተባሂሉ ዝፍለጥ መንገዲ አየር ኢትዮጵያ ሎሚ ሓድሽ ተስፋ ኢትዮጵያን ኤርትራን ኮይኑ መጽኢ ኢሎሞ ሓጎስና ደረት የብሉን ክብል መግለጺ ዩዛዚሙ ተጠቃምነት ወደብ ዓሰብ በኢትዮጵያን ምጅማር በክልቲያን ሀገራት ምድላዋት ይካየድ ከም ዘሎ አፈኛ ሚኒስትር ጉዳያት ወጻኢ ኢትዮጵያ አቶ መለስ ዓለም ከም ዘሐበረ አገልግሎት ዜና ኢትዮጵያ ሓቢሮም ኢትዮጵያ ነትናብ ዓሰብ ዘምርሕ ጽርግያ ናይ ምጽጋን ስራሕ ክጅምር ከላ ኢትዮጵያ ነትናብ ዓሰብ ዘምርሕ ጽርግያ ናይ ምጽጋን ስራሕ ክትጅምር ከላ በወገን ኤርትራውን ተመሳሳሊ ንጥፈታት ይካየድ ከም ዘሎ እቲ ሓበሬታ ብተወሳኺ የመልክት ብመሰረት ሓበሬታ ካብ ሚኒስትር መጓዓዝያ በዓል መዚህ ማሪታይምን መጓዓዝያ መራኽብ ኢትዮጵያን አገልግሎት ሎጂስቲክ ዝተዋጸ ሓይሊ ዕማም ድሮ ቆይሙ ትግባር ናይ ተስምምዕ ይከታተላሎም አቦጻዝ መደበር ኢሳት ዝተባህለ ናይ ተቃወምቲ ኢትዮጵያ ማዕከን ዜና ዘቀረብዎም ኢትዮጵያውያን አጋይሽ አኽብሮት መሰል ኤርትራውያን ሕጋው ስርዓት ምስ ዘይብሉ ስርዓት ዝግበር ሰላም ኣብ ዝገበሮ ሓበራዊ ዘተ ስክፍቶኦም ገሊጾም ንሳቶም ኣብቲ ብዕለት 16 ሐምለ ዝገበሮ ሓበራዊ ዘተ መራሕቲ ኤርትራ ነቲ ኣብ ኤርትራ ዘሎ እግህሰት ሰብኣዊ መሰላት ዘይሕጋዊ ስርዓት ዘይምትግባር ቀዋምን ምርጫን ናጽነት ሓሳባት ከምግላጽን ነቲ ምስ ኢትዮጵያ ዘሎ ስግኣት ከም ምኽንያት ክገልጽዎ ከም ዝጸንሑ ብምምልካት ሕጂ ግን እቲ ካብ ኢትዮጵያ ዝነበረ ስግኣት ኣብ ዝተኣልየሉ እዋን ክቕጽልዎ ምኽንያት ከም ዘይብሎም ይገልጾም ንሳቶም ኣብቲ ብዕለት 16 ሐምለ ኣብ ዝገበሮ ሓበራዊ ዘተ መራሕቲ ኤርትራ ነቲ ኣብ ኤርትራ ዘሎ እግህሰት ሰብኣዊ መሰላት ዘይሕጋዊ ስርዓት ምትግባር ቀዋምን ምርጫን ናጽነት ሓሳባት ከምግላጽን ነቲ ምስ ኢትዮጵያ ዘሎ ስግኣት ከም ምኽንያት ክገልጽዎ ከም ዝጸንሑ ብምምልካት ሕጂ ግን እቲ ካብ ኢትዮጵያ ዝነበረ ስግኣት ኣብ ዝተኣልየሉ እዋን ክቕጽልዎ ምኽንያት ከም ዘይብሎም ይገልጹ ከምቲ ናይ ኢትዮጵያ ለውጥታት ከተኣታቱ ከም ዘለዎም ድማ ይእምቱ ክልቲኦም መራሕቲ ህዝቢ ኤርትራን ኢትዮጵያን ሓደ ህዝቢ ዝብሉ እንተደኣ ኮይኖም እቲ ሓደ ህዝቢ መሰረኺቡ እቲ ሓደ ዝንፈገሉ ምኽንያት ከም ዘየልበውን የረድኡ بخال وجن ኣብ አዲስ አበባ ዝሕተማ ጋዜጣ ኦብዘርቨር ኤርትራን ኢትዮጵያን ሰላም ኣብ ዝገበራሉ ዘለዋ ሰዓት ኣብ ስደት ዝርከቡ ኤርትራውያን ኣብ ውሽጢ ሃገር ለውጥ ክግበር ይጠልቡ ክብል ኣብ ዓንቀጹ ኣስፊሮም ጋዜጣ ኦብዘርቨር ዋላኳ ሞንጎ ኤርትራን ኢትዮጵያን ዝነበረ ዝምድና ዳግም ናይ ምሕዳስ ስጉምቲ ንብዙሕ ሰብ ይሕጉስ እንተሎ በቶም ንውልቀ መላኽ ምሕደራ ኢሳያስ ዝናፍቁ ኣብ ወጻኢ ዝነብሩ ኤርትራውያን ግን እቲ ፈንጠዝያ ፋይዳ ኣልቦ ምዃኑ ይገልጹ ምህላዎም ኣገንዚቦም
ንሳቶም እትለውጥ ከተኣታቱን ዝበድህዎ ተቃወምቲ ኣሲሩ ነፃነት ጋዜጣ ዓፊኑ ደረስ ዘይብሉ ሃገራዊ ኣገልግሎት ቀፂሉ ቁጠባዊ ውድቀት ብምኽታል ኣማይታ ሸሓት ኤርትራውያን ናብ ስደት ከም ዝበታተኑ ዝገበረ ውልቀ መላኽ ኢሳያስ ኣብዚ ምስ ኢትዮጵያ ጸኒሕን ዝበሎ ጉዳይ ዶ ባብቂዕሉ ዘሎ እዋን ከም ቀደሙ ክቕጽሎ ምኽንያት ከም ዘይብሉ ብቐጻሊ የልዕልዎ ከም ዘሎ ይግለጽ። ዝኸበርኩም ሰማዕትና ዜና ኣብዚ ይፍጸም።